ዕዙዝ ሰላምታ ነብጻሕኩም ዝኸበርኩም ተዓዘብቲ፣ ከመይ ተምስዩ? ንሎሚ 15 መጋቢት ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤርምያስ ገብረልዑል እየ። ብቐዳምነት ኣርእስታቱ። ሎሚ ኣብ ደቡብን ማእከልን ብዝተገብረ መርመራታት 17 ሰባት ብኮሮና ምልካፎም ተረጋጊጹ። ኣብ ሰሜናዊ ቀይሕ ባሕሪ ዝተሃንጻ 60 ትካላት ጥዕና ተበጻሕነት ናይቲ ኣገልግሎት ኣብ ምስፋሕ ልዑል ኣስተዋጽኦ ገይረን። ኣብ ንኡስ ዞባ ኣፍዓበት ኣብ ትግባረ መደባት ልምዓትን ሓድሽ ውጥን ስራሕን ተዘትዩ። ኣብ ህንዲ ኣብዚ ዓመት እዚ ኣብ ውሽጢ 24 ሰዓታት እቲ ዝለዓለ መጠን መልከፍቲ ኮቪድ-19 ተመዝጊቡ። ኢራን ብዛዕባ ኒውክሌሳዊ መደባታ ምስ ኣሜሪካ ንምዝታይ ክፍጸም ኣለዎ ዝበለቶ ቅድመ ኩነት ኣቕሪባ። ኣብ ዝሓለፈ 5 ዓመታት ኣሜሪካ ኣብ ሰደድ ኣጽዋር ዝያዳ ዝነጠፈት ሃገር ምንባራ ተሓቢሩ። ሓበሬታ ካብ ሚኒስትሪ ጥዕና። ሎሚ 15 መጋቢት ኣብ መወሸቢ ማእከላት ዞባታት ደቡብን ማእከልን ብዝተገብረ ናይ ላቦራቶሪ ምርመራታት 17 ዜጋታት ብኮሮና ቫይረስ ምልካፎም ተረጋጊጹ። ካብዚኦም 15 ኣብ ደቡብ ማለት ትሽዓተ ኣብ ሰንዓፈ፣ ሰለስተ ኣብ ድባርዋ፣ ክልተ ኣብ እንዳገርግዝ፣ ሓደ ኣብ ደቀምሓረ ከምኡውን ክልተ ኣብ ኣስመራ ዞባ ማእከል ተወሺቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ ኣብ ሆስፒታላት ተዓቕቦም ክንክን ክግበረሎም ዝጸንሑ 52 ኣብ ዞባ ደቡብ፣ 18 ከኣ ኣብ ዞባ ማእከል ብጠቕላላ 70 ዜጋታት ሓውዮም ነናብ ቤቶም ተፋንዮም። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 3055 በጺሑ ኣሎ። 2701 ካብዚኦም ሓውዮም ዝተፋነዉ፣ ሸውዓተ ብሞት ዝተፈልዩ፣ 347 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 15 መጋቢት 2021። ኣብ ሰሜናዊ ቀይሕ ባሕሪ ዝተሃንጻ ኣስታት 60 ትካላት ጥዕና ተበጻሕነት ናይቲ ኣገልግሎት ኣብ ምስፋሕ ልዑል ኣስተዋጽኦ ይገብራ ምህላወን ተገሊጹ። ወኪል ኤረና ኢብራሂም ዑመር መልክዕ ዜናዊ ጸብጻብ ዘዳለዎ ትሕዝቶ ኣዜብ ብርሃነ ከተቕርቦ እያ። ኣብ ዞባ ሰሜናዊ ቀይሕ ባሕሪ ድሮ ዝነበረ ዝርግሐ ኣገልግሎት ጥዕና ንምስፋሕ ኣብ ዝሓለፈ ናይ ናጽነት ዓመታት ዝተሃንጻ ሓደ ዞባዊ መወከሲ ሆስፒታል ዝርከበን ኣስታት 60 ትካላት ጥዕና ተበጻሕነት ናይቲ ኣገልግሎት ኣብ ምርግጋጽ ልዑል ኣስተዋጽኦ ይገብራ ኣለዋ። እዘን ትካላት ህዝቢ ኣብ ውሽጢ 10 ኪሎ ሜተር ኣገልግሎት ንኽረክብ ኣኽኢለን ምህላወን ዝጠቐሰ ጨንፈር ሚኒስትሪ ጥዕና፣ ኣብቲ ዞባ ዝውቱር ዝኾነ ሰባኽሳግማዊ መነባብሮ ኣብ ግምት ብምእታው፣ ካብ ህዝቢ ዝተዋጽኡ መባእታዊ ስልጠና ዝቐሰሙ ወለንታውያን ብምፍራይ፣ መሰረታዊ ናውቲ ሕክምና ብምዕጣቕን ኣገልግሎት ጥዕና ንምውሓስ ይስራሕ ከም ዘሎ ኣፍሊጡ። ሳላ ዝተኻየደ ጽዑቕ ጎስጓሳትን ኣስተምህሮታትን ተርእዮ ተመሓላለፍቲ ሕማማት ኣዝዩ ከም ዘንቆልቀለ፣ ክትትል ቅድምን ድሕሪ ሕርሲ ድማ ርኡይ ዕቤት ከም ዘመዝገበ ዝጠቐሰ እቲ ሓበሬታ፣ ኣብ ሓያሎ ትካላት ጥዕና መጸበዪ ነብሰ ጾራት ብምውዳድ፣ ኣብ ትካላት ጥዕና ዝገላገላ ነብሰ ጾራት እናበዝሓ ከም ዝመጻ፣ ኣብ እዋን ጥንስን ሕርስን ዘጋጥም ዝነበረ ሞት ድማ ብኡ መጠን ከም ዝነከየ ኣነጺሩ። ኣብቲ ዞባ ክትትል ነብሰ ጾራት ብ65 ሚእታዊት፣ ኣብ ትካላት ጥዕና ዝገላገላ ነብሰ ጾራት ብ84 ሚእታዊት፣ ክታበት ትሕቲ 5 ዓመት ህጻናት ብ90 ሚእታዊት፣ ክታበት ነብሰ ጾራት ብ30 ሚእታዊት፣ ክታበት ኣብ ዕድመ ወሊድ ዝርከባ ደቂ ኣንስትዮ ድማ ብ47 ሚእታዊት ከም ዝዓበየ ሰነዳት እቲ ጨንፈር የነጽር። እዚ ከምዚ ኢሉ እንከሎ፣ ኣብ ዞባ ሰሜናዊ ቀይሕ ባሕሪ ጠንቂ ዑረት ዝኾነ ኩልመት፣ ትራኮማ፣ ረምድን ሓበላን ንምክልኻል ካብ 2006 ከም ሸቶ ተታሒዙ ብዕቱብ ዝስርሓሉ ዘሎ መደብ እወታዊ ውጽኢት ይርከቦ ከም ዘሎ ገሊጹ። ኣብ ንኡስ ዞባ ኣፍዓበት ኣብ ትግባረ መደባት ልምዓት ናይ 2020 ውጥን ስራሕ 2021 ተዘትዩ። ኣብቲ ኣመሓደርቲ ከባቢ፣ ኣባላት ባይቶ፣ ደያኑ ኮማዊ ኣብያተ ፍርዲ፣ ጨናፍር ሚኒስትርታትን ካልኦት ኣካላትን ዝተሳተፎ ኣኼባ፣ ቅጥዕታት ምክልኻል ኮቪድ-19 ብዘፍቅዶ ተወጢኑ ዝነበረ መደባት ዝዓበየ ክፋሉ ከም እተተግበረ ተገሊጹ። እቲ ዝተተግበረ ዕማም ምህናጽ ሰለስተ ኣብያተ ትምህርትን ሓንቲ መዋለ ህጻናትን፣ ምኽፋት ሰለስተ ነቑጣታት ጥዕና ኣብ ርሑቕ ከባቢታት፣ ምጽጋንን ምቕያርን ዝተበላሸወ መሳርሒታት ፕሮጀክታት ስተ ማይ ኣብ ሓሙሽተ ዓድታት፣ ሰፊሕ መደባት ምዕቃብ ማይን ሓመድን ኣብ ኩለን ምምሕዳር ከባቢ፣ ህንጸት ሰለስተ ሓደስቲ ራህያታትን ምውሳኽ ዓቐን ክልተ ራህያታትን፣ ከምኡውን ምስራሕ መእለዪ ውሕጅ ከም ዘጠቓልል ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ረጀብ ኣብ ዘቕረቦ ጸብጻብ ሓቢሩ። 70 ሚእታዊት መስርሕ ህንጸት ናይተን ራህያታት ተሳሊጡ ምህላዉ እውን ብተወሳኺ ኣብሪሁ። ተሳተፍቲ ኣብ ዝቐረበ ጸብጻብ ድሕሪ ዘካየድዎ ዘተ፣ ተደናጉዩ ዘሎ መስርሕ ዕደላ ንመንበሪ ዝኸውን መሬት ክቀላጠፍ፣ ኣብ ትካላት ጥዕና ዝረአ ሕጽረታት ፍታሕ ክናደየሉ፣ ከምኡውን ናውቲ ህንጻ ብርትዓዊ ዋጋ ክቐርብ ተላብዮም። ንመደባት 2021 ብዝምልከት ድማ፣ ምጽጋን ህንጻ ሆስፒታል ኣፍዓበትን ቤት ጽሕፈት ሕርሻን፣ ወራር ኣንበጣ ንምክልኻል ምድላዋት ምጽፋፍ፣ ኣታዊታት ልምዓት ከተማን ዞባን ንምዕባይ ምስራሕ፣ መስመር ተንቀሳቓሲ ቴሌፎን ዘይብለን ዓድታት ከም ዝበጽሓ ንምግባር፣ ግብሪ ጥሪትን መሬትን ብግቡእ ምእካብ፣ ከምኡውን ምትግባር ምጥርናፍ ዓድታት ከም ዘጠቓልል ተገሊጹ። ኣብ ንኡስ ዞባ ናቕፋ ዝሰላሰል ዘሎ ልምዓት ጀራዲን ብተገዳስነትን ተወፋይነትን ሓረስቶትን ምክትታል ሞያውያን ሕርሻን ጽቡቕ ምዕባለ ከም ዘርኣየ ተሓቢሩ። ሓረስቶት ኣብ ዝሃብዎ ሓበሬታ፣ ዘልምዕዎ ዘለዉ ኣሕምልትን ፍረታትን ናብ ዕዳጋታት ብምቕራብ ብዝረኸብዎ ዘለዉ ቁጠባዊ ረብሓታት መነባብሮኦም ከም እተመሓየሸ ምጥቃስ፣ ምህርቶም ብዓይነትን መጠንን ክብ ንምባል ኣብ ዘካይድዎ ዘለዉ ጻዕሪ ናይ ድኹዒ፣ መድሃኒትን ሞያዊ ምኽሪ ደገፍን ከም ዘድልዮም ገሊጾም። ጸሓፊ ማሕበር ሓረስቶት ኣቶ ሰለሙን የማነ ብወገኑ፣ ጸጋታት ከባቢኦም ኣብ ረብሓኦም ንምውዓል ብዝካየደሎም ጎስጓሳትን ምትብባዕን ኣድማዒ ስራሕ ብምዕማም ጠለብ ዕዳጋታት ከባቢኦም ኣብ ምምላእ እጃሞም የበርክቱ ከም ዘለዉ ብምጥቃስ፣ ምስ ክኢላታት ሚኒስትሪ ሕርሻ ብምትሕብባር ኣብዚ ዓመት እዚ ምርባሕ ንህቢ ክጅምሩ መደብ ከም ዘለዎም ሓቢሩ። ሓረስቶት በያኑን ብተመሳሳሊ ኣብ ዘተባብዕ ደረጃ በጺሖም ከም ዘለዉ ኣፍሊጦም። ዝኸበርኩም ተዓዘብቲ፣ ዝስዕብ ኣህጉራዊ ዜና እዩ። ኣብ ህንዲ ኣብ ዝሓለፈ 24 ሰዓታት ኣስታት 26,300 ሓድሽ መልከፍቲ ኮቪድ-19 ከም እተመዝገበ፣ እዚ ድማ ኣብዚ ዓመት እዚ ኣብ ውሽጢ 24 ሰዓታት ኣብታ ሃገር ካብ ዝተመዝገበ እቲ ዝለዓለ ምዃኑ ተሓቢሩ። ልዕሊ ፍርቂ ካብቲ መልከፍቲ ኣብ ምዕራባዊ ህንዲ ኣብ እትርከብ ክፍለ ሃገር ማሃራሽትራ ዝተመዝገበ ምዃኑ ተገሊጹ። ምስ ምፍዃስ ጸኒዑ ዝነበረ እገዳታት ዜጋታት ሸለልትነት ምርኣዮምን ቅጥዕታት ማሕበራዊ ምርሕሓቕ ዘይምትግባሮምን እቲ ቀንዲ ጠንቂ ናይቲ ወሰኽ ምዃኑ እዮም ሰብ መዚ ጥዕና ህንዲ ዘረድኡ። ኩሎም ዜጋታት ንለበዳ ኮቪድ-19 ንምጽዋር ዘኽእል ዓቕሚ ከም ዝደለበ ዝወሃብ መግለጺታት ካብ ሓቂ ዝረሓቐ ምዃኑ ዝገለጹ እቶም ሰብ መዚ፣ ዝወጸ መምርሒታት ብግቡእን ብምሉእነትን ክትግበር ጸዊዖም ኣለዉ። ነዚ ዝተመዝገበ ወሰኽ ኣብ ትሕቲ ቁጽጽር ንምውዓል ኣብ ሓያሎ ክፍላተ ሃገር ህንዲ ተፋኺሱ ንዝነበረ እገዳታት ዳግማይ ናይ ምጽናዕ ስጉምቲ ተወሲዱ ኣሎ። መንግስቲ ህንዲ ካብ ፈለማ ወርሒ ጥሪ 2021 ዘበገሶ ወፍሪ ክታበት ጸረ ኮቪድ-19 ብጽቡቕ ይግስግስ ከም ዘሎ፣ ድሮ እውን ልዕሊ 30 ሚልዮን ህዝቢ ከም እተኸትበ ጸብጻባት ጥዕና ናይታ ሃገር የረድኡ። መንግስቲ ኢራን ብዛዕባ ስምምዕ ኒኩለሳዊ መደባት ሃገሩ ኣብ ዝካየድ ዘተ ክሳተፍ እንተኾይኑ ተነቢሩሉ ዘሎ እገዳታት ክለዓል፣ ከምኡውን ምምሕዳር ፕሬዚደንት ትራምፕ ዝወሰዶ ግጉይ ስጉምቲ ከም ዘይድገም ብውሕስነት ክረክብ ቅድመ ኩነት ኣቕሪቡ። ኣፈኛ ሚኒስትሪ ጉዳያት ወጻኢ ኢራን ብ14 መጋቢት ኣብ ዝሃቦ ጋዜጣዊ መግለጺ፣ እዚ ቅድመ ኩነት እዚ ምስ ዝማላእ ሃገሩ ኣብ መቓን ናይቲ ኣብ 2015 ዝተበጽሐ ስምምዕ ዘተ ክትካይድ ቅርብቲ ምዃና ገሊጹ። መንግስቲ ኢራን ነዚ መርገጺ እዚ ተነጽር ዘላ፣ ኣማኻሪ ሃገራዊ ጸጥታ ኣሜሪካ ብ12 መጋቢት ንኒኩለሳዊ ስምምዕ ኢራን ብዝምልከት ዘይቀጥታዊ ዝርርብ ኣብ መንጎ ወከልቲ ክልቲኤን ሃገራት ይካየድ ከም ዘሎ ድሕሪ ዝሃቦ መግለጺ እዩ። ምምሕዳር ፕሬዚደንት ባይደን፣ ኣሜሪካ ናብቲ ምምሕዳር ፕሬዚደንት ትራምፕ ኣብ 2018 ዝሰሓበሉ ስምምዕ ክትምለስ እንተኾይና፣ ኢራን ነቲ ስምምዕ ብምሉእነት ከተተግብር ዝብል መርገጺ እዩ ሒዙ ዘሎ። ኣብ ዝሓለፈ ሓሙሽተ ዓመታት ኣሜሪካ ኣብ ሰደድ ኣጽዋር ካብ ዝነጥፋ ሃገራት ብቐዳምነት እትጥቀስ ምንባራ ተሓቢሩ። ብመሰረት ሓድሽ ዝወጸ መጽናዕታዊ ጸብጻብ፣ ብገምጋም ልዕሊ 37 ሚእታዊት ካብ ኣህጉራዊ ሰደድ ኣጽዋር ብኣሜሪካ ከም እተኻየደ ምንባሩ፣ 47 ሚእታዊት ካብኡ ድማ ናብ ዞባ ማእከላይ ምብራቕ ምንባሩ ክፍለጥ ተኻኢሉ ኣሎ። ብዘይካዚ፣ ኣብዚ ዝተጠቕሰ ዓመታት መጠን ሰደድ ኣጽዋር ሩስያን ቻይናን ከም ዝነከየ፣ ብፍላይ ድማ መጠን ሰደድ ኣጽዋር ሩስያ ብልዕሊ 22 ሚእታዊት ከም ዘንቆልቆለ ኣብቲ ጸብጻብ ሰፊሩ ኣሎ። ኣብ ዓለም ብሰደድ ኣጽዋር ኣብ ሓሙሻይ ተርታ እትስራዕ ቻይና እውን ኣብዚ ዝተጠቕሰ ሓሙሽተ ዓመታት እትገብሮ ሰደድ ኣጽዋር ብ7.8 ሚእታዊት ከም ዝነከየ ተነጺሩ። ብኣንጻር ናይዚ ሩስያን ቻይናን ኣብ ሰደድ ኣጽዋር ዘመዝግብኦ ምንቁልቋል፣ ፈረንሳን ጀርመንን ኣብ ሰደድ ኣጽዋር ጽቡቕ ከም ዝገስገሳ እዩ ዝሕበር። ፈረንሳ ኣብዚ ሓሙሽተ ዓመታት መጠን ናይ እተካይዶ ሰደድ ኣጽዋር ብ44 ሚእታዊት፣ ናይ ጀርመን ድማ ብ21 ሚእታዊት ከም ዝወሰኸ እዩ ዝግለጽ። ለበዳ ኮቪድ-19 ዝፈጠሮ ቁጠባዊ ቅልውላው ኣብ ኢንዱስትሪ ኣጽዋር ከቢድ ስምብራት ክሓድግ ከም ዝኽእል ክግለጽ እኳ እንተጸንሐ፣ ኣብ 2020 እቲ ኢንዱስትሪ ከም ዘይተጸልወ ሓድሽ መጽናዕታዊ ጸብጻብ ኣፍሊጡ ኣሎ። ኣብ ሚያንማር ኣብ ፈለማ ናይ ዝሓለፈ ወርሒ ለካቲት ምስ ዝተኻየደ ዕልዋ ተተሓሒዙ፣ ትማሊ 14 መጋቢት ብዝተወልዐ ግጭት ህይወት ልዕሊ 20 ሰባት ከም ዝጠፍአ ማዕከናት ዜና ኣቃሊሐን። ብሰንኪ እቲ ኣብ መንጎ ኣባላት ፖሊስን ሰልፈኛታትን ዝተወልዐ ግጭት ዓሰርታት ከም ዝቖሰሉ ዝሓበሩ ጸብጻባት፣ እቲ ሰብኣዊ ክሳራ ምስ ዕልዋ ተኣሳሲሩ ኣቐዲሙ ካብ ዘጋጠመ ክሳራታት እቲ ዝዓበየ ምዃኑ ኣረዲኦም። ብሰንኪ እቲ ናይ ትማሊ ግጭት ኣብ ልዕሊ ንብረቱን ከቢድ ዕንወት ከም ዝወረደ ተገሊጹ ኣሎ። ድሕሪ እቲ ብ1 ለካቲት ዝተኻየደ ዕልዋ መንግስቲ ብዝቕጽል ዘሎ ግጭትን ዕግርግርን ዛጊት ብጠቕላላ ኣስታት 130 ሰባት ከም እተቐትሉን ጸጥታዊ ኩነታት ናይታ ሃገር ናብ ዝተሓተ ደረጅኡ ወሪዱ ከም ዘሎን ናይ ቀረባ ተዓዘብቲ ይጠቕሱ። እቲ ወፍሪ ብዘተ ክፍታሕ ኣህጉራዊ ጻውዒት እኳ ይቐርብ እንተሎ፣ ዝግበር ዘሎ ግዳማዊ ምትእትታው ነቲ ወጥሪ መሊሱ ከየጋድዶ ምስ ኩነታት ናይታ ሃገር ቅርበት ዘለዎም ወገናት ስግኣቶም ይገልጹ ኣለዉ። ኣሜሪካን ገለ ሃገራት ኤውሮጳን ስልጣን ተቖጻጺሩ ኣብ ልዕሊ ዘሎ ወተሃደራዊ ጉጅለ እገዳ ከም ዘጽደቓ ዝዝከር ኮይኑ፣ ተወሳኺ ስጉምቲ ክወስዳ ከም ዝኽእላ የጠንቅቓ ከም ዘለዋ እውን ይሕበር። ብሪጣንያ ኣብ መጀመርያ ወርሒ ጥሪ 2021 ካብ ኣባልነት ኤውሮጳዊ ሕብረት ብወግዒ ድሕሪ ምስንባታ፣ ኣብ መንጎ ክልቲኦም ወገናት ዝካየድ ንግዳዊ ምልውዋጥ ከም ዘንቆልቆለ ጸብጻባት ሓቢሮም። ብመሰረቶም ጸብጻባት፣ ኣብ ዝሓለፈ ወርሒ ለካቲት ጥራይ መጠን ሰደድ ብሪጣንያ ናብ ኤውሮጳዊ ሕብረት ብኣስታት 41 ሚእታዊት፣ መጠን እታው ድማ ብኣስታት 29 ሚእታዊት ከም ዝነከየ ተፈሊጡ። እታ ሃገር ካብቲ ሕብረት ካብ እትወጽእ ድማ መጠን ሰደድ ብኣስታት 19 ሚእታዊት፣ መጠን እታው ድማ ብልዕሊ 20 ሚእታዊት ከም ዝጎደለ ኣብቲ ጸብጻብ ተጠቒሱ ኣሎ። ይኹን እምበር፣ እዚ ጸብጻብ ዝተኻየደሉ ግዜ ብለበዳ ኮሮና ቫይረስን ካልኦት ረቋሒታትን ዝተጸልወ ብምዃኑ፣ ነቲ ሓቀኛ ንግዳዊ ንጥፈታት ክልቲኦም ወገናት ብልክዕ ዘነጽር ከም ዘይኮነ መንግስቲ ብሪጣንያ ኣረዲኡ። እቲ መንግስቲ ምውጻእ ሃገሩ ካብ ኣባልነት ኤውሮጳዊ ሕብረት ኣብ ቁጠባ ክልቲኦን ወገናት ዝህልዎ ጽልዋ ኣብ ሓጺር እዋን ክግምገም ዝከኣል ከም ዘይኮነ ገሊጹ ኣሎ። ብሪጣንያን ኤውሮጳዊ ሕብረትን ኣብ መወዳእታ ወርሒ ታሕሳስ 2020 ታሪኻዊ ተባሂሉ ኣብ ዝግለጽ ንግዳዊ ስምምዕ ከም ዝበጽሑ ይፍለጥ። እቲ ስምምዕ ክልቲኦም ወገናት ዓመታዊ ናይ ኣማኢት ቢልዮናት ዶላራት ንግዳዊ ምልውዋጥ ከካይዱ ዘኽእል ምዃኑ ኣብ እዋኑ ተሓቢሩ እዩ። ኣብ መወዳእታ፣ ኣብ ሰሜናዊ ምዕራብ ቻይና ብሓፈሻ፣ ሞንጎልያ ድማ ብፍላይ ዝተበገሰ ጽዑቕ ዶሮና ንሰማያት ከተማ ቤጂንን ከባቢኣን ከም ዝዓብለኾ ተገሊጹ። ምምሕዳር ከተማ ቤጂንግ ብሰንኪ እቲ ሓደገኛ ምዃኑ ዝተገልጸ ዶሮና፣ ህዝቢ ምንቅስቓሳቱ ከጉድል ኣዚዙ ኣሎ። እቲ ተርእዮ ኣቐዲሙ ኣብታ ከተማ ካብ ዝተራእየ ተመሳሳሊ ክስተት እቲ ዝኸፍአ ምዃኑ ዝገለጹ ሰብ መዚ ጥዕና ቻይና፣ ኣብ ህዝቢ ጥዕናዊ ጸገማት ክፈጥር ከም ዝኽእል ኣሚቶም ኣለዉ። እዚ ከምዚ ኢሉ እንከሎ፣ እቲ ሕማቕ ኩነታት ኣየር ንዝመጽእ መዓልታት ክቕጽል ከም ዝኽእል ክኢላታት ሜትሮሎጂ ቻይና ግምታቶም ይህቡ ኣለዉ። ኣብ ሰሜናዊ ምዕራብ ቻይና ኣብ ወርሓት መጋቢትን ሚያዝያን ደሮና ዝዓብለሎ ሕማቕ ንፋስ ከም ዝነፍስ፣ ብሰንኩ ድማ መጠን ብከላ ኣየር ከተማታት ናይታ ሃገር ከም ዝውስኽ ጸብጻባት ይሕብሩ። ከተማ ቤጂንግ ሓንቲ ካብተን ልዑል መጠን ብከላ ኣየር ዝረኣየለንን ከተማታት ዓለምና ምዃና ይጥቀስ። ዝኸበርኩም ተዓዘብቲ፣ ዜና ኣብዚ ይፍጸም። ብሩኽ ምሸት።